ቃላት። ኣቆጻጽራ ሰብ ተቋጺርና ኢና ኸድና፣ ግን እግዚኣብሔር ሓልዩ ካብ ኩሉ ሕማቕ፣ ካብ ኩሉ ክፉእ ኣብ ቤቱ ተረኺብና ኣለና። ሃሌሉያ። ብዙሓት ኣብዛ ምድሪ እዚኣ፣ ኣብዛ ሰሙን እዚኣ ብዙሓት ሰባት ዝተፈልዮም ኣለዉ። ሃሌሉያ። ንፈልጦም ዘይንፈልጦም ይኹኑ። ግን ናይ ህይወት ነገር ከምኡ እዩ ኩሉ ግዜ። ንሕና ግን እግዚኣብሔር ምሕረት ስለ ዘብዝሓልና ሎሚ እውን ብምሕረት ኣምላኽ ኣለና ብሓንሳብ። ሃሌሉያ። ካብ መንጎና ሓደ እኳ ኣይጎደለናን። ሃሌሉያ። ኢየሱስ ክርስቶስ ጎይታ እዩ። ኣሜን። ሃሌሉያ። ንሎሚ ንሪኦ ከም መእተዊ ዝኾነና ናብቲ ዝጸዋዓና እስከ ንመልከት ዝብል እዩ፣ ወይ ከዓ ኣቱም ኣሕዋትና ናብቲ ዝጸዋዕኹም እሞ ተመልከቱ ዝብል ኣርእስቲ ሒዘ መጺአ ዘለኹ። ናብቲ እግዚኣብሔር ዝጸዋዓና። ሃሌሉያ። ሃሌሉያ። ከምዚ ይብል ኣብ ቀዳማይ ቆሮንቶስ ምዕራፍ 1 ፍቕዲ 26። ሃሌሉያ። ቀዳማይ ቆሮንቶስ ምዕራፍ 1 ፍቕዲ 26። ሃሌሉያ። ከምዚ ይብል ቃል ኣምላኽ፣ ኣሕዋተይ ኣብቲ ዝጸዋዕኹምዎ እሞ ተመልከቱ፣ ብዙሓት ብስጋ ለባማት፣ ብዙሓት ስልጡናት፣ ብዙሓት ጨዋታት ኣይተጸውዑን። ኣምላኽ ግና ነቶም ጠቢባን ምእንቲ ከሕፍርሲ፣ ንዕሽነት እዛ ዓለም እዚኣ ሓረየ፣ ነቶም ብርቱዓት ምእንቲ ከሕፍር ከኣ ኣምላኽ ነቲ ድኻም እዛ ዓለም እዚኣ ሓረየ። እናበለ ይቕጽል። ሃሌሉያ። ስለዚ እታ ኣርእስቲ እንታይ እያ? ኣሕዋተይ ኣብቲ ዝጸዋዕኹም ተመልከቱ እዩ ዝብል። ሃሌሉያ። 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 እግዚኣብሔር ክጽዋዓና ከሎ፣ ሃሌሉያ፣ ሓይልና ርእዩ ኣይኮነን፣ ፍልጠትና ርእዩ ኣይኮነን፣ ብርትዕና ርእዩ ኣይኮነን። እንታይ ደኣ? ዋላ ሓደ ዜሮ ከለና እዩ ጸዊዑና። ሃሌሉያ። ኣሜን። ሃሌሉያ። እግዚኣብሔር ክጽውዕ ከሎ ስለ ዘለና ኣይኮነን ጸዊዑና፣ ስለ ዝነበረና ኣይኮነን ጸዊዑና። እንታይ ደኣ? ዘይብልና ከለና፣ ኧረ ሓጢኣተኛታት ከለኹም ይብለና። ሃሌሉያ። ዓመጽቲ ከለኹም ይብለና። ቃል ኣምላኽ ክዛረበና ከሎ፣ ጥፉኣት ከለኹም፣ ገና ርሑቓት ከለኹም ይብለና። ሃሌሉያ። እግዚኣብሔር ክጽዋዓና ከሎ ዋላ ሓደ ነገር ኣባና ኣይረኣየን። ኣባና ኸኣ ሓደ ገለ ጽቡቕ እውን ኣይነበረናን እውን ንሕና። ነገር ግን እግዚኣብሔር ፈትዩ ክጽዋዓና። ነገር ግን እግዚኣብሔር ብኣና ክኸብር ፈትዩ። ሃሌሉያ። ስለዚ ኣብቲ ጽዋዕና ንመልከት እሞ ካበይ ነተሲእና እግዚኣብሔር ኣምላኽ ሰብ ካበይ ከም ዝወደቐ ተዘይፈሊጡ ክድሕን እውን ኣይክእልን እዩ። ዓለም ዝኸብዳ ካበይ ከም ዝወደቐ ኣይፈልጥን እዩ ሰብ፣ ወይ ካበይ ከም ዝወዲቖም ከም ዘለዉ ስለ ዘይፈልጡ ቃል ኣምላኽ ክትነግሮም ከለኻ ኣይርድኦምን እዩ። ሰብ ከም ዝወደቐ እንድሕር ፈሊጡ ግን ምትንሳእ ከም ዘድልዮ ኸኣ ይፈልጥ። ስለዚ ንዓለም ዝኸብዳ ከም ዝወደቐት ኣይትፈልጥን እያ፣ ወይ ካብ ቅድሚ እግዚኣብሔር ከም ዝረሓቐት ኣይርድኣን። ሰብ ወዲቑ ከም ዘሎ፣ ሓጢኣተኛ ምዃኑ፣ ካብ ኣምላኽ ተፈልዩ ከም ዘሎ ተዘይተረዲእዎ፣ ዝነገርካ ንገሮ ክርድኦ ኣይክእልን። ንዕኡ ጽንጽዋይ ኮይኑ ይስምዖ። ኢየሱስ ክርስቶስ ጎይታ እዩ። ስለዚ ካበይ ከም ዘለዓለና ንእግዚኣብሔር መጀመርያ ክንፈልጥ ኣለና። ነዚ ኸኣ ክንርስዖ የብልናን። ደቂ እስራኤል ረሳዕቲ እንድዮም ነይሮም። ንሙሴ እንታይ እዩ ዝብሎ ነይሩ? መዝሙር እዩ ዝነግሮም ነይሩ። ሓንቲ ሕጊ ይነግሮም ኩሉ ግዜ። ከም መዝሙር ገይሩ እዩ ዝዝምረሎም ነይሩ። ንእያሱ ኸ? እያሱ ኸኣ በቃ ክሰግሩ ከለዉ ሩባ ዮርዳኖስ ካብቲ ማእኸል ሩባ 12 እምኒ ኣውፂእኹም ጨርሑ ኢልዎም። እዚ ኸኣ ደቅኹም ክሓቱኹም ከለዉ እንታይ እዩ? እግዚኣብሔር ከመይ ገይሩ ከም ዝሰገረኩም፣ ንሩባ ዮርዳኖስ ንቑፅ ከለኹም ዝሰገርዎ መዘከርታ እናገበረ ኸይድ ነይሩ። ረሳዕቲ ኢና ሰባት። ሰብ ካብቲ ዝወድቆ ወይ ካበይ ከም ተለዓለ ተዘይፈሊጡ እግዚኣብሔር ኣብ ዘብፅሖ ዋላ እንተብፅሖ ምንሽ ይወድቕ። ኣወዳድቑ ኸኣ ዝኸበደ ዝኸውን። ስለዚ ካበይ እዩ ጸዊዕና እግዚኣብሔር? ኣነ ዝገርመኒ ናይ ማቴዎስ ዝበሃል ኣለና ኣብ መጽሓፍ ቅዱስና። ማርቆስ ምዕራፍ 2:14 እንድሕር ርኢና፣ ሌዊ እዩ ዝብሎ ኣብዚ ኣብ ማርቆስ። ወይ እዚ ማቴዎስ ዝብልዎ እንታይ እዩ ገይሩ? ተጋዊ እዩ ነይሩ። ኣብ በሪ ተጎ ከሎ፣ ኣብታ ንዓም ዝዕምጸላ ቦታ፣ ኣብታ ዝኸትረላ ቦታ፣ ናይ ርግጫ እዩ ዝኸፍል ነይሩ ሰብ እዚ፣ ግን ይዕምፅ ኢኻ። እታ ጉብእታ ጥራይ፣ እታ መንግስቲ ዝሓታ ጥራይ ይኮነ ዝገብር ነይሩ፣ ይዕምፅ። እግዚኣብሔር ኣምላኽ ጎይታና የሱስ ክርስቶስ መፂኡ ግን ኣብታ ዝዕምፀላ ዘሎ ቦታ ኮይኑስ ንዓ ሰዓበኒ ኢልዎ። ካብታ ዝሰርቀላ ዘሎ ቦታ ንዓና እውን ካብኡ የውፅአና። ካብታ ወዲቕናላ ዘለና፣ ኣብ ዝሙት ወዲቕና ከለና፣ ኣብ ሓሰት ወዲቕና ከለና፣ ኣብ ስርቂ ወዲቕና ከለና፣ ኣብ ክፋእ ወዲቕና ከለና ካብኣ ኣውፅአና። እግዚኣብሔር ኣምላኽ ዋላ ሓደ ነገር ኣይረኣየልናን ክፅዋዓና ከሎ። ስለዚ ናብቲ ፅዋዕኩም ተመልከቱ። ናብኡ ኢና ክንምልከት ዘለና። መጀመርያ ህዝቢ ኣምላኽ መጀመርያ ክንምልከቶ ዘለና ናብታ ዝነበርናያ ወይ ካብታ ዝተለዓልናያ ካብኣ ኢና። ሃና ኢላ እዚኣ ክንብባ እዛ ቃል ቅድም እሞኒ ማርቆስ ምዕራፍ 2:14 ክሓልፍ ከሎ ድማ ንሌዊ ወዲ እልፌዎስ ኣብ በሪ ተሞ ተቐሚጡ ረኣዮ እሞ ሰዓበኒ በሎ። ተንሲኡ ኸዓ ሰዓቦ። ኣሜን፣ ሃሌሉያ። ኣብ በሪ ተጎ ተቐሚጡ እዩ ዝሪኦ ዘሎ። ኣብኣ ኮይኑ ይዕምፅ እዩ ዘሎ። ኣብኣ ኮይኑ ዝያዳ እናኸፈለ እዩ ዝሰርሕ ዘሎ፣ ዝዓይ ዘሎ። ጎይታ የሱስ ግን ክሓልፍ ከሎ ርእይዎ። ካብታ ዝዕምፀላ ዘሎ፣ ካብታ ወዲቕዋ ዘሎ። ስለዚ ማቴዎስ ንድሕሪት ክምለስ ኣይክእልን ሰብ እዚ። ካበይ እግዚኣብሔር ኣምላኽ ኣልዒሉ ናብ ዝፋን የኽብሮ ከም ዘሎ ይርድኦ ኣሎ ሰብ እዚ። ካብታ ዝዕምፀላ ዘሎ በቃ ኣላፍ ገንዘብ ዘቑርፀላ ዘሎ፣ ንገለ ኣብ ዘይብሉ ካብ ጅቦም ናብ መዝሓቐ ዝወስደሎም ዘሎ ሰባት ካብኣ ጎይታና የሱስ ክርስቶስ መፂኡ ፀዊዕዎ። ንዓ ሰዓበኒ ኢልዎ። ከይዱ ከዓ ንሱ ከዓ ኩሉ ነገር ሓዲጉ ስዒብዎ። ሃሌሉያ። ሃና ኢላ በቃ እንታይ ኢላ? ንውዱቕ ሲ ተልዕሎ ኢላታ። ነቲ ምስኪን ኣብ መሬት ታሕቲ ዘሎ ሲ ናብ ዝፋን ክብሪ ተቕይቦ ኢላ። ተኽብሮ ኢላ ኣብ መዝሙራ ክትዝምር ከላ ክትጸሊ ከላ ሃና። ስለዚ እግዚኣብሔር ኣምላኽ ሲ ነቶም ውዱቓት ዝነበርናስ ኣኽቢሩ ናብ በሪኽ ነገር ኣውፂእና። ሃሌሉያ፣ ስሙ ይኽበር። ሃሌሉያ። ስለዚ ኣሕዋተይ ፅዋዕና ኩሉ ግዜ ካብ ምንታይ ከም ተፀዋዕና መጀመርያ ክንሓስቦ፣ ኩሉ ግዜ ከዓ ካብኡ ክንጅምር ኣለና ክብለኩም ይደሊ ማለት እዩ። ኢየሱስ ክርስቶስ ጎይታ እዩ። ኣብ ወንጌላት ማቴዎስን ማርቆስን ሲ ከምዚ ይብለና፣ ምዕራፍ 9 ማቴዎስ ካብ 9:13፣ ኣብ ማርቆስ ከዓ ሓደ ዓይነት እዩ እዚ። ምዕራፍ 2 ካብ 13 ክሳብ 17 ዘሎ ከምዚ ይብል። ማቴዎስ ምዕራፍ 9 ፍቕዲ 12ን 13፣ ኣነ ንሓጥእ እምበር ንጻድቕ ክጽውዕ ኣይመጻእኹን ኢሉ። ሃሌሉያ። እግዚኣብሔር ኣምላኽ ንወዱ፣ ነቲ ሓደ ወዱ ኢየሱስ ክርስቶስ ናብዚ ምድሪ ክሰዶ ከሎ፣ ከልእኾ ከሎ፣ ነቶም ዝወደቑ ወይ ነቶም ዝጠፍኡ ንዕኦም ክጽውዕ እዩ ልኢኽዎ። ስለዚ ይብል ኣሎ ጎይታ ኢየሱስ ክርስቶስ ባዕሉ፣ ኣነ ንሓጥእ እምበር ንጻድቃን ክጽውዕ ኣይመጻእኹን። ጻድቃናት እንድሕር ኮንኩም በቲ ዘለኹም ሒዝኩሞ ዘለኹም መንገዲ እኹል እዩ፣ ክትኣትዉ ትኽእሉ ኢኹም ኢልዎ። ኣነ ግን ዝጽውዕ ዘለኹ ነቶም ዝወደቑ፣ ነቶም ዝጠፍኡ፣ ነቶም ሓጢኣተኛታት ንዖም እየ ክጽውዕ መጺአ ዘለኹ። ሃሌሉያ። እግዚኣብሔር ኣምላኽ ንወዱ ክልእኽ ከሎ ንዓና ነቶም ዝጠፍኡ፣ ነቶም ዝወደቑ ክጽውዓና እዩ መጺኡ። ወዱ ኣብዚ ምድሪ እዚ ክልእኾ ከሎ እቲ ዝዓበየ ዕማሙ ነቶም ካብ ሕብረት ኣምላኽ ዝተፈለየ ህዝቢ፣ ኣብ ጥፍኣት ዝነበረ፣ ኣብ ድነ ሞት ዝነበረ ንዕኡ ናብ ብርሃን ክጽውዕ እዩ ልኢኽዎ። ሃሌሉያ። ስለዚ ከምዚ ኢሉ ማርቆስ 2:17 ኸዓ፣ ንሓኪምሲ ሕሙማት እምበር ጥዑያት ኣይደልዩን እዮም፣ ንሓጥእ እምበር ንጻድቃን ክጽውዕ ኣይመጻእኹን በሎም። ስለዚ እቶም ዝደልዩኒ ንዓይ ከኣ ኢሉ፣ እቶም ዝደልዩኒ ንዓይ ሕሙማት እዮም። ሓኪምሲ ንሓኪም ዝደልይዎ መን እዮም? እቶም ሕሙማት እዮም ኢሉ። ወይ ሓኪም ዘድልዮ እንታይ እዮም? ሕሙማት እዮም ዘድልይዎ። ስለዚ ጎይታና የሱስ ክርስቶስ ከም ዶክተር እንድሕር ሓሲብናዮ፣ ንሕና ኸዓ ሕሙማት ኢና። እቲ ሕሙምሲ ንመን ይደሊ? ሓኪም ጥዑይ ሰብ ኣይደልዮን እዩ ሓኪም። ሕሙም ሰብ ይደልዮ። ሕሙማት ተልዮሞ እዮም ክሕክም ዝደሊ ዝኽእል። ጥዑያት ተልዮም ግን ክሓክም ኣይክእልን እዩ። እንታይ ክሓክምዎ? ስለዚ ነቶም ዝወደቑ እንታይ እዩ ዝብለሎም? ብምስላ ገይሩ ይዛረብ ዘሎ። ንሓኪም ሕሙማት እምበር ጥዑያት ኣየድልይዎን እዮም። ንሓጥእ እምበር ንጻድቃን ክጽውዕ ኣይመጻኹን በሎም ይብለና ኸዓ ማርቆስ። ስለዚ ጎይታ ካብቲ መሰረት እዩ ዘትሕዞም ዘሎ። ውዱቓት ምዃኖም እዩ ዝነግር ዘሎ። ሓጢኣተኛታት ምዃኖም እዩ ዝነግር ዘሎ። ስለዚ ካብታ ወዲቖማ ዘለዉ ከልዕሎም ከም ዝመጸ ይነግረና። ስለዚ ጳውሎስ ከዓ ክዛረብ ከሎ ኣብዚ ንሰብ ቆሮንጦስ ክምዕዶም ክነግሮም ክዛረቦም ከሎ እንታይ ኢሉ? ኣሕዋተይ ናብቲ ዝጸዋዕኩምዎ ተመልከቱ። ብዙሓት ብስጋ ለባማት፣ ብዙሓት ስልጡናት፣ ብዙሓት ጨዋታት ኣይተጸውዑን ይብሎም ኣሎ። እዚኣቶም እንተ ክጽውዑ፣ እዚኣቶም ሙሉኣት እንድዮም። እቶም ሙሉኣት ዘይኮኑ ክጽውዕ እዩ ጎይታ መጺኡ። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ነቲ ጎደሎ ሰብ ዘለዎ ሰብ እንድሕር ፈሊጡ እዩ ጎደሎ ክምላእ ዝመጽእ። ኣብ ቃና ናይ ገሊላ ኣዴና ማርያም ከይዳ ክትዛረብ ከላ ብዛዕባ እንታይ እያ ትዛረብ? ብዛዕባ ምልኣት ናይቲ መርዓ ኣይኮነን ትዛረባ ወይ ናይቲ ውራይ ኣይኮነን ትዛረባ። ጎደሎ ናይቲ ውራይ እያ ተዛሪባ። ጎደሎኦም ክምልኣሎም እያ ተዛሪባ። ምልኣት ዝነብሮም ንክርስቶስ ዝጸውዕ ኣይነበሮምን። ስለዚ ኣብ ነፍሲ ወከፍና ሓደ ነገር ጎደሎ ኣለና። እቲ ጎደሎ ካብ ብጀካ ብኣምላኽ ካብ ካልእ ኣይመንን እዩ። ኣብ ዓለም ዘሎ ኩሉ ህዝቢ ጎደሎ ኣለዎ። እቲ ጎደሎ ካብ ብጀካ ብኣምላኽ ብኻልእ ክምላእ ኣይክእልን እዩ። ስለዚ ኢና ናብ ኣምላኽ ዘድልየና ንሕና። ንሕና ሕሙማት ሓኪም ዘድልየና ነቲ ሕማምና ክፍውስ እዩ። ሕማም ዘድልየካ ግድን ሕክምና ክትከይድ ኣለካ ማለት እዩ። ጎደሎ እንድሕር ኣልዩና ከዓ ንዓና ክትመልኣልና መን እዩ? ክርስቶስ ኢየሱስ እዩ ወይ እግዚኣብሔር ኣምላኽ እዩ ክመልኣልና ዝኽእል። ስለዚ እቲ ጎደሎ ናትና ክንፈልጦ ኣለና። እንታይ ጎደሎና ሎሚ? ወይ እንታይ ሎሚ ጎዲሉና ዘሎ? ንዕኡ ክመልእ ይኽእል እዩ ክርስቶስ ኢየሱስ። ሃሌሉያ። ከጸብቆ ይኽእል እዩ ንሱ ነቲ ጎደሎና። ኣብ ማእኸልና፣ ኣብ ውሽጥና እንታይ ገረውረው ዝብለና ዘሎ? እቲ ካብቲ ወዲቕናዮ ዝነበርና እኳ ከልዕለና ዝኸኣለ ጎይታ፣ ነቲ ወቲ ተሪፍና ዘሎ፣ ነቲ ጎዲልና ዘሎ ክምልእ እውን ይኽእል እዩ ሕጂ እውን። ሃሌሉያ። ማቴዎስ ምዕራፍ 23 ከምዚ ይብለና። ሃሌሉያ። ኣብ ማቴዎስ ምዕራፍ 20 እንድሕር ርኢና፣ እዚኣ ብምስላ ዝተዛረባ፣ ካብቶም ብብዙሓት ብዛዕባ ናይ መንግስተ ሰማያት ብምስላ ገይሩ ዝነገሮም እዮም። እዛ ማቴዎስ ኣብ 20 ዘላ፣ እዚኦም እንታይ እዮም ኮይኖም? ባሮት እዮም፣ ስራሕ ዘይብሎም እዮም ኮፍ ኢሎም። ሃሌሉያ፣ ሃሌሉያ። ብምስላ ገይሩ ክዛረብ ከሎ ከምዚ ይብለና፣ ፍቕዲ 1 እንድሕር ጀሚርና፣ ግን ተሰጊረ ድሓር ከንብቦ እየ። መንግስተ ሰማያት ኣታኽልቲ ወይኑ ሰብ ውዕለት ክሰማማዕ ኣንጊሁ ዝወፀ ሰብ በዓል ቤት ትመስል ኢሉ። ብዛዕባ መንግስተ ሰማያት እዩ ዝምስል ዘሎ፣ ግን ከ ከም ሓንቲ ግራት ወይኒ ዘለዎ ሰብኣይ እያ ትመስል ኢሉ። ቀጺሉ፣ ምስቶም ሰብ ውዕለት ንመዓልቲ 1 ዲናር ምስ ተሰማምዐ ናብ ኣታኽልቲ ወይኑ ሰደዶ። እዞም ሰብ ውዕለት እዚኣቶም ንግሆም ረኺብዎ፣ ኣብቲ እዋን ስራሕ ዝጀመረሉ፣ ኩሉ ሰብ ስራሕ ዝደልየሉ፣ ኣሰራሒ ኸዓ ሰራሕተኛ ዝደልየሉ፣ ሰራሕተኛ ኸዓ ኣስራሒ ዝደልየሉ ግዜ እዮም ተራኺቦም። እዚኣቶም ተሰማሚዑ ጎይታ ወይ እቲ በዓል ግራት ሰዲድዎም እዞም ሰባት እዚኦም ማለት እዩ። ብድሕሪኡ ግን ድሕሪ 3 ሰዓት ጸኒሑ ምስ ተመለሰ፣ ካልኦት ከ ዕዮ ዘይብሎም ጸኒሖም ኣብ 3 እንድሕር ኢና ድማ ብሳልሰይቲ ሰዓት ኣቢሉ ምስ ወጸ ይብለና፣ ካልኦት ከ ዕዮ ዘይብሎም ኣብ ዕዳጋ ደው ኢሎም ረኣየ። እዚኦም ከኣ እቲ እዋን ናይቲ ዝውሰደሉ ግዜ ሓሊፉ እዩ፣ ዕዮ ዘይብሎም ግን ደው ኢሎም። ሓወይ ሓፍተይ፣ ዕዮ ዘይብልካ ደው ኣይትበል ኣብ ቤት ኣምላኽ። ብዙሕ ዕዮ ኣሎ ኣብ ቤት ኣምላኽ። ዕዮ ዘይብልና ደው ኣይንበል ኣሕዋተይ። ብዙሕ ዝዕየ ኣብ ቤት ኣምላኽ ኣሎ። እዛ መንግስቲ ኣምላኽ ኢሉ መሲልዋ ዘሎ ወይ እዛ ግራት ወይኒ መሲልዋ ዘሎ እዚኣ ሓንቲ ቤት ኣምላኽ እያ። ብዙሕ ዕዮ ኣብ ቤት ኣምላኽ ኣሎ። ብጀካ ኣብዚ ኣነ ኣብዚ ደው ኢለ ዘገልግሎ ዘለኹ፣ ብጀካ ኣብዚ ደው ኢልና መዘምራን ኣሕዋትና ዘገልግሎ፣ ብጀካ ኣብዚ ደው ኢሉ ዘገልግልዎም ካልኦት ኣሕዋትና፣ ካልእ ብዙሕ ዕዮ ኣሎ ኣብ ቤት ኣምላኽ። ኣብ መድረኽ ወፂኻ ዘይገልገሎ ግን ከኣ ብዙሕ ክዕየ ዘይከኣል ዕዮ ዘይብሎም ዝኣቶም በዚሖም። ፍቕዲ 6 እንድሕር ሰጊርና ኸይና ድማ በለ ብ11 ሰዓት ወፂኡ ካልኦት ደው ኢሎም ረኸቡ። ንምንታይ ከ ሙሉእ መዓልቲ ብዘይ ዕዮ ኣብዚ ደው ኢልኩም ዘለኹም? እዚኣ ደልየ ዘለኹ። ንምንታይ ከ ብዘይ ዕዮ ኣብዚ ደው ኢልኩም ዘለኹም? ኣብ ቤት ኣምላኽ ክንደይ ዓመት ጌርና ሓንቲ ዕዮ ዘይንዓዪ ሰባት ኣለና። ፍቓድ ኣምላኽ ኣይኮነን እዩ። ንኹላህና ዝኸውን ዕዮ ኣሎ ቤት ኣምላኽ። ኣይንኽእሎን ከማን ኣይንበጽሖን ኢና። ካብ ክልተ ሰለስተ ተሒዝና ከማን ክብሎ ክንበጽሖ ንኽእል ኢና። ብዘይ ዕዮ ደው ኣይንበል ኣብ ቤት ኣምላኽ ኣሕዋተይ። ብዙሕ ዕዮ ኣሎ ቤት ኣምላኽ። 7፣ ንሳቶም ውዕለት ዘውዕለና ስኢና በሉ። ንሱ ኸኣ ንስኻትኩም ድማ ናብቲ ኣትኽልቲ ወይኒ ኪዱ፣ እቲ ዝግባእ ኸኣ ክትወስዱ በሎም። ስለዚ ኢሎም ናብቲ ኣትኽልቲ ወይኒ ኪዱ ንስኻትኩም ከ ኢልዎም። ስለዚ እዛ ቤት እዚኣ ብዙሕ ዕዮ ሰባት ክዓዩላ ዝኽእሉ ኣለዎም። ከምዚ ኢልዎም ንደቂ መዛሙርቲ ንሃዋርያ ጎይታና የሱስ ክርስቶስ፣ እቲ እኽሊ ብዙሕ ኢልዎም። እቲ ጎይታ እኽሊ ዓየይቲ ክህብ ንኣቦ ለምንዎ። ሃሌሉያ። እግዚኣብሔር ኣምላኽ ከልዕለና ከሎ ወይ ክሓርየና ከሎ፣ ከጽውዓና እንከሎ፣ ኣብ ቤት ኣምላኽ ክንዓየሉ እዩ። ንዕኡ ክንላኣኾ ኣብዚ ምድሪ እዚ ናቱ ጥሪት ኣምላኽ ምሽ ኢለና፣ ሕሩይ ወለዶ ጥሪት ኣምላኽ ኢለና ኣብ ጴጥሮስ ክዛረብ ከሎ። ስለዚ ሕሩያት ክገብረና ከሎ፣ ጥሪት ናቱ ክንከውን ክገብረና እንከሎ፣ ኣብ ቤት ኣምላኽ ብዘይ ዕዮ ደው ክንብል ኣይኮነን። ብዙሕ ዕዮ እኳ ነይሩ እዩ። እዞም ሰባት እዚኣቶም ግን ዕዮ ዝበሃል ኣይነበሮም። ሙሉእ መዓልቲ ኮፍ ኢሎም ውዒሎም። እሱ ግን ካብቲ ብንግሆ ዝረኸቦምን ስጋብ ሰዓት 11 ዝረኸቦምን ስጋብ እቲ ፀሓይ ትዓርብ ማለት እዩ። ብድሕሪ ሓንቲ ሰዓት እዮም ሰሪሖም እቶም መወዳእታ። ዕዮ ግን ንኹሎም ዝኸውን ነይሩ ኣብቲ ግራት። ንኹሉ ዝኸውን ዕዮ ኣሎ ኣሕዋተይ። ብለይቲ ብቐትሪ ዝዕየ ኣብ ቤት ኣምላኽ ብዙሕ ዕዮ ኣሎ ኣሕዋተይ። እግዚኣብሔር ኣምላኽ ከልዕለና ከሎ፣ ክሓርየና ከሎ፣ ክጽውዓና እንከሎ ክንዓየሉ እዩ። መተዓይይቲ ክንኮኖ እዩ። ኣገልገልቲ ሓድሽ ኪዳን ክንከውንሲ ከኣልቲ ገበረና እዩ። እንኽእል እዩ ዝገብረና ኣብ ቤቱ ክንዓዪ። ክንደይ ኢና ኣብ ቤት ኣምላኽ ንዓዪ ዘለና? ክንደይ ሰባት ኢና ዕዮ ኣምላኽ ዘለና? ኣቱም ዘለና ጽቡቕ ንወስኸሉ፣ በቲ ቅኑዕ መንገዲ ኸኣ፣ በቲ ቅኑዕ ኸኣ ንዕየ። ኣቱም ዘይብልና ኸኣ ጎይታ ይጽውዓና ኣሎ፣ ጎይታ ዝጽውዓና ኣሎ፣ ጎይታ ብዙሕ ዕዮ ኣሎ ኣብቲ ቦታ ይብለና ኣሎ። ሃሌሉያ። ስለዚ ካብቲ ጀቐጀቕ ሓጢኣት ኣውፂኡ ናብ ክብሪ ዘእተወና፣ ኣብ ክብሪ ጥራይ ኮፍ ኢልና ክዳንና ጻዕሪና ክንቅመጥ ዘይኮነ፣ ክንላኾ መተዓይይቲ ክንኮን እዩ ዝፈልየና። ኣሜን። ንዕኡ መተዓይይቲ ክኾንዎም ደቂ መዛሙርቲ ፈልዮም። እንታይ እዩ ዝብለና? ምስኡ ምእንቲ ክኾኑ ወንጌል ኣምላኽ ምእንቲ ክሰብኩስ 12 ገበሮም። መጀመርያ ምስኡ ክኾኑ፣ ደሓር ከኣ ምስኡ መተዓይይቲ ክኾኑ፣ ንዝተረፈ ዕዮ ክምልኡ። ኣብ መወዳእታ ኸ ኢሎም፣ ኣነ ንዓለም ስዒረያ ኢሎም፣ ስጋብ መወዳእታ ዓለም ካብ ምሳኹም ኣለኹ፣ ንስኻትኩም ከኣ ኪዱ ኢልዎም። ስጋብ መወዳእታ ኪዱ ኢልዎም፣ መንግስቲ ኣምላኽ ስበኹ ኢልዎም። ብስም ኣቦን ወልድን መንፈስን ቅዱስ እናጥመቕኩም እናመሃርኩም ደቂ መዛሙርተይ ግበርዎም ኢሎም። ስለዚ መጀመርያ ምስኡ ገይርዎም ጎይታና የሱስ ክርስቶስ ኣውፂእዎም እዩ ካብ ሓጢኣት፣ ካብቲ ክፉእ፣ ካብቲ ሕማቕ ዝነበርዎ፣ ካብ ውድቀቶም፣ ካብ ክትራን፣ ካብ ኩሉ ነገር ኣውፂኡ ምስኡ እዩ ገይርዎም። ብድሕሪኡ ግን ልኢኽዎም እዩ። እቲ ዕዮኻ ብዙሕ ኢልዎ። ዮሃንስ ክዛረብ ከሎ፣ "ረኣይዎ፣ ምድሪ ጻዕድያ ኣላ፣ ንዓጺድ" ኢሎም። ምድሪ ኣብ ዝጻዕደወትሉ ኮፍ ኢሉ ዝውዕል ሓረስታይ የለን እዩ። ሰብ ውዕለት እዩ ዘእቱ፣ በይኑ ክዓዪ ከማን ኣይክእልን እዩ። ኣይኮነን ምድራዊ፣ እቲ ሰማያዊ ምስላ ክምሰል ከሎ ብዙሕ ዕዮ ኣሎ ኣብ ቤት ኣምላኽ ኣሕዋተይ። እታ ምድሪ ጻዕድያ ኣላ፣ ካልኦት ዝዘርእዎ ክንዓጽዶ ንሕና ኢና ንዓጽዶ ዝግባና። ንሕና ዘራእናዮ ኸኣ ካልኦት ክዓጽድዎ። ከምኡ ኢልዎም ኣሎ ንደቀ መዛሙርቲ። ንስኻትኩም ካልኦት ዝጸዓሩሉ ንስኻትኩም ዓጸድኩም ኢሉ፣ ንስኻትኩም ዓየኹም ኢሉ፣ ንስኻትኩም ከኣ ዝርኡ ካልኦት ከኣ ክዓጽድዎ ኢሉ። ንሕና እንዘርኣሉ ግዜ እንዓጽደሉ ግዜ እዩ። እቲ ንሕና እናዘርኦ ዘለና ብሕጂ ዝመጹ ክዓጽድዎ፣ እቲ ዘሪኦሞ ዝኸዱ ኣሕዋትና ኸኣ ንሕና ክንዓጽዶ ክንከይድ ክንወጽእ ኣለና፣ ክንዓዪ ክንክእል ኣለና። ስለዚ እግዚኣብሔር ኣምላኽ ክጽውዓና ከሎ ካብቲ ሕማቕ ነገር ይጸውዒና፣ ካብ ውድቀት ይምጽእና። ነገር ግን እዚ ኩሉ ነገር ሓዲጉ ነቲ ጽቡቕ ነገር ክንዓዪ እዩ ጸዊዕና። ኣብኡ ክንመላለስ፣ ኣብኡ ደው ክንብል ኣይኮነ ጸዊዕና። ስለዚ ኣሕዋተይ፣ ነቲ ዝጸዋዕና እስኪ ንመልከቶ። ኣሜን። ካብቲ ሕማቕ ነገር ኣውጺኡ ናብ ክብረት ዝለወጠካ ጎይታ ውሬታ ክንመልሰሉ ክንደየናይ ዳደ ንጽዕር። ይግብኦ ዶ ኣይኮነን እዩ? ጻዕዳ ኢድና ገዲፍና ጸሊም ኢድና ክንዓየሉ ይግባእ። ብለይቲ ብመዓልቲ ክንዓየሉ ይግባእ። ክንደይ ኢና ናይ ምውላድ ጸሎት ነማልድ ስለ ኣሕዋትና? ክንደይ ኢና ኣሕዋትና ነጸናንዕ? ክንደይ ኢና ደሃይ ኣሕዋትና ንፈልጥ? ብዙሕ ዕዮ ኣሎ ኣብ ቤት ኣምላኽ። ስለዚ ንምንታይ ሙሉእ መዓልቲ ብዘይ ዕዮ ኣብዚ ደው ትብሉ እዩ ዝብለና ጎይታ ኩሉ ግዜ። ብዘይ ዕዮ ክንከውን ደስ ኣይብሎን እዩ ጎይታ ኣብ ቤቱ። ምኽንያቱ ብዙሕ ዕዮ ስለ ዘሎ፣ ሕድሪ ሂብና ስለ ዝኸደ። ሃሌሉያ! ኢየሱስ ክርስቶስ ጎይታ እዩ። ሃሌሉያ!